ኣብታ ቀያሕ ሳብስክራይብ ብምግባርን ነታ ቃጭል ብምጥዋቕን ኣፕሎድ ወይ ዘዘውረድክዎ ቪድዮ ክትከታተሉ ትኽእሉ። ቀኒኹም ክቡራት ተኸታተልቲ ቪላጆ ቲቪ፣ ንሎማዓንቲ ትምህርቲ ከመይ ጌርና ጂሜይል ኣካውንት ነውፅእ ወይ ኢሜይል ማለት እዩ። ኢሜይል ንብዙሕ ነገራት ስለ ዝጠቕመና፣ ምስ ሰብ ክንራኸብ፣ ስራሕ ክንደሊ ከለና ኢሜይል ይሓቱና፣ ንብዙሕ ነገር ስለ ዝጠቕመና፣ ከመይ ጌርና ክነውፅእ ብሕፅር ዝበለትን ፅፍፍትን ጌረ ክገብራ ክፍትን እየ። መጀመርታ እንገብሮ ኣብዚ ጉግል ክሮም ኬድና ኣብቲ ጉግል ክንረኽበሉ ንኽእል ማለት እዩ። ኣብኡ ኬድና ጉግል ኢልና ንፅሕፍ። ጉግል ኢልና ምስ ፀሓፍና ናብዚ ከምዚ ገፅ ክወስደና እዩ። ኣብዚ ጂሜይል ሳይን ኣፕ ኢልና ንፅሕፍ። ጂሜይል ሳይን ኣፕ ኢልና ምስ ፀሓፍና ኣብዚ ጂሜይል ክሬት ዩር ኣካውንት ዝብል ክመፀና እዩ። ናብኡ ንኸይድ ማለት እዩ። ኣብኡ ምስ ከድና ቀደም ከምዚ በዚ እዮም ዘምፁልካ ነይሮም፣ ኣብዚ የማን ወገን ኣብዚ ትርእይዎ ዘለኹም። ሕጂ ግን ከምዚ ቀይሮም ኣለዉ። ሕጂ ኣብዚ ዝኾነ ሽም ከነእቱ ንኽእል ኢና። ሕጂ ኣነ ናተይ ስለ ዘለኒ ብጥዑይ ሽመይ ክገብሮ ኣይደልን እየ፣ ግን ኣብኡ ከለና ዝኾነ ክንሰርሕ ንኽእል ኢና። ሕጂ ዝኾነ ሽም ንምረፅ፣ ወላ ዮኒ ንበላ፣ ወላ ሽመይ ዮኒ ክገብሮ እየ። እቲ ላስት ኔመይ ድማኒ ወላ ዮኒ፣ ወላ ተኽለ ክገብሮ እየ። ሕጂ ኣብዚ ባዕላ ኣምፂኣትለይ ኣላ። እዚኣ ሕጂ ዩዘር ኔም ትብል ዘላ ኣብዚኣ ትርእይዋ ዘለኹም፣ በዚኣ እዩ ሰብ ዝረኽበና። ሕጂ እዚኣ ተኽለ ዮኒ 21@gmail.com ትብል ዘላ፣ በዚኣ እዩ ሰብ ኢሜይል ክሃበና ምስ በለና ነዚኣ ኢና ንህቦ። ሕጂ ከምዚኣ መፂኣትልና ኣላ። ኣብዚ ፓስወርድ ክንፅሕፍ ኢና። ሕጂ እዚኣ ወላ ክገብራ እየ፣ ተኽለ ዮኒ 21@gmail.com ትብል ዘላ። ፓስወርድ ኣነ ዝዝክራ ክትከውን ኣለዋ። ኣብዚ እንታይ ይብል ኣሎ? Use eight or more characters with a mix of letters, numbers and symbols። ኣብዚ ሸሞንተ፣ ዝኾነ ሸሞንተ ቁፅሪ ምስ ቃላት ዝተሓዋወሰ ተኮይኑ ፅቡቕ፣ ምኽንያቱ እንታይ ይኾነልካ፣ ሕልው ይኾነልካ፣ ሰብ ከይረኽቦ ቀልጢፉ። ሕጂ እዚኣ ኣነ ፓስወርድ ክእቱ እየ። ይቕሬታ፣ ካልኣይ ግዜ ክፅሕፋ እየ። ፓስወርድ ክእቱ እየ። መሊሰ ኣብዚ ካልኣይ ግዜ ክእትዋ እየ፣ ከረጋግፅ እሳ ምዃናስ ከረጋግፅ ማለት እዩ። ሽዑ ኔክስት ክብላ እየ። ኔክስት ምስ በልክዋ ኣብዚ ፎን ናምበር ክብለና እዩ፣ ግን ተደሊና ነእትዎ፣ ተደሊና ኣይነእትዎን ኢና። ኣብዚ እንታይ ይብለና ኣሎ? ኣብዚ ሕጂ ካልኣይ ኢሜይል ከተእቱ ትኽእል ኢኻ። ስለምንታይ እዩ እቲ ካልኣይ ኢሜይል ተለካ ማለት እዩ። ምኽንያቱ እንተ ደኣ ኣእቲኻ ካልኣይ ኢሜይል፣ ካልኣይ ግዜ እቲኣ ተተዓፅያትካ ክፈቱለይ ኢልካ ናብቲኣ እዮም ዝሰዱልካ እቲ ሓበሬታ። ንኣብነት ሕጂ ፓስወርድኻ ተረሲዕካዮ፣ ወይ ናብታ ቁፅሪ ቴሌፎንካ ወይ ናብታ ኢሜይልካ ይሰዱልካ ካልኣይቲ ፓስወርድ፣ ፓስወርድ ስደዱለይ ምስ በልካዮም። ግን ሕጂ ኣነ ደሓን ኣየድልየንን እዩ እዚ፣ ምኽንያቱ እታ ኢሜይል ወይ ግን ከእትዎ እየ፣ ደሓን ከእትወላ እየ። ኣብዚኣ ኢሜይለይ ክቦም እየ ናይ ቅድም ናይታ ዘላትኒ። እንተዘይብልኩም ግን ቁፅሪ ቴሌፎንኩም ክትብዎም ትኽእሉ ኢኹም። ቁፅሪ ቴሌፎን ክትብዎም እንተዘይደሊኹም እውን ከይትብዎም ትኽእሉ ኢኹም ማለት እዩ። ከም ምርጫ እዩ። ዴት ኦፍ በርዝ ደሓን ዝኾነ ክገብሮ እየ ኣብዚ ንምርኣይ ስለ ዝኾነ ማለት እዩ። ኣብዚ 1998 ክገብሮ እየ። ኣብዚ ፆታኻ ይሓተካ ኣሎ። ፆታ ሜይል ክገብሮ እየ ኣብዚ። ሽዕኡ ኔክስት ምስ በልክዋ ወዲኤ ኣለኹ፣ ኢንፎርሜሽን ኣእትየ ማለት እዩ። ኣብዚ ናቶም ሕጊ ኣሎ፣ ኣብዚ ተንብቦ፣ ኣይ ኣግሪ ኢልካ ትኣቱ። ኣይ ኣግሪ ኢልካ ምስ ኣተኻ ከምዚ ክመፀልካ እዩ፣ ሓዳሽ ኢሜይል ከፊትካ ማለት እዩ። እዚኣ እታ ክትገብራ ኣብዚኣ ሽዑ ጂሜይል ኢልካ ትኣቱ ማለት እዩ። እዚኣ ኣብዚኣ ጂሜይል ኢልካ ምስ ኣተኻ ዌልካም ቱ ጂሜይል ዮኒ ኢላ ኣምፅኣትለይ ኣላ። ሕራይ ዌልካም። ኣብዚ በቃ ከምዚኣ ጌርና ኢና ንኸፍታ ማለት እዩ። ብጣዕሚ ቀላል እያ። ሕጂ ከምዚኣ ጌርና ኢና ንኸፍት። ዝኾነ ሕቶ ተለኩም ከምዚ ዝኣመሰለ ከመይ ጌርካ ዝኾነ ነገር ትገብር ተመሳሳሊ ኣብቲ ናይ ኮመንት ክፅሕፉለይ ትኽእሉ ኢኹም። ሳብስክራይብ ምግባር ኣይትረስዑ። ላይክ ምስ ኣዕሩኽትኩም ኣሕዋትኩም ድማኒ ሼር ግበርዎ ኢኹም ማለት እዩ። የቐንየለይ።